ኣብ ዓለምና ብሉጽ ተጻዋታይ ተባሂሉ ክጽዋዕ ዝጸንሐ ካብ ዝነበሮ ደረጃ ተሰናቢቱ ኣሎ። ከምቲ ዝፍለጥ ክሳብ ሕጂ እቲ ውሩይ ተጻዋታይ ክርስቲያኖ ሮናልዶ መዝነቱ ከም ዘረከበ ከበስረኩም እየ። እቲ ዘገርም ነገር ግን እዚ ተጻዋታይ እዚ ካብ ግምት ኩላትና ወጻኢ ምዃኑ እዩ። እሞ ሌላ ምስ ዝብሉጽ ተጻዋታይ ሰብን ከላለየኩም እየ። ፍጥር ክብል ኣዝዩ ዘገርም ብቕዓት ሒዙ እዩ ተፈጢሩ። ብጣዕሚ ቅልጡፍ ከም ዝነበረ ዝዛረቡ ስድራ ቤቱ ዝምስክሩን ጎረባብቱን ውሑዳት ኣይኮኑን። እግሪ ተኺሉ ናይ ዓበይቲ ኣሕዋት ኩዕሶ ክቐልዕ ዝረኣይ እሞ ዘይክረም ሰብ ብኡ የለን። ምስ ደቂ ገዛውቱ ክጻወት ከሎ ኣዝዩ ዘገርም ብቕዓት የንጸባርቕ ስለ ዝነበረ ሳጉኡን ሜሲ ለገቦ። ብዝገብሮ ምቁጽጻር ናይ ኩዕሾ ዘይክረም ሰብ ኣይነበረን። ብዙሕ ከይጸንሐ ካብ ኩዕሶ ክርሕቕ እኳ ተጀመረ፣ ብዝነበሮ ናይ ድኽነት ናብራ ብንእሽቱ ምስ ኣሕዋቱ ኣብ ሸቐጥ ዓለም ተዋፊሩ ግቡእ ስርሑ የካይድ እዩ ነይሩ። ብኣጋጣሚ ኩዕሶ ዝጻወቱ ተጋጢሞሞ ግድነት ስርሑ ገዲፉ እዩ ዝዕዘብን ዝጻወትን። በዚ ኸዓ ሸቐጡ ከይሸጠ ይምለስ ስለ ዝነበረ ኣዝዩ መሪር ዘረባን መሪር መግረፍትን የሕሊፍ እዩ። በዚ ሰንቢዱ እውን ኣብ ዝነበሮ ናይ ሸቐጥ ንጥፈታት ኣተኪሩ ንኽሰርሕ ተነጊርዎ እዩ። እቲ ዘገርም ግን ፍቕርን ድሌትን ኒሕን ናይ ኩዕሶ ኣብ ውሽጡ ስለ ዝነበሮ ምስ ዓበየ ማለት ኣብዚ ሕጂ ሰዓት ዝበለጸ ተጻዋታይ ኣሎ። ንኽንድዚ ዝኣክል ግዜ ተፈልዩ ግን ብኸመይ ከም ዝኾነ ክንዕዘብ ስለ ዝኾንና ሰናጸ። ፈጣሪ ንዓይን ንዓኹምን ብምስሉ ከም ዝፈጠረና ንፈልጥ ኢና። ሓደ ዓይነት ኣእምሮ ከም ዝሃበና እውን ሰሚዕናን ርኢናን ንኸውን ኢና። እሞ ንፉዕን ሕማቕን ካበይ ደኣ መጺኡ? እቲ ፍልልያት ኣብዚኣ ክነግረኩም እየ። እቲ ፍልልያት ኣረኣእያና፣ ኣመለኻኽታና፣ ኣረዳድኣና ኣብ ህይወት ምዃኑ ተረዲእና ክንህሉ ይፈቱ። ስድራ ቤት ለበላ ማለት ጸልማት ንምንታይ ይኸውን እንዳበልካ ምምራር ዘይኮነስ ንጸልማት ተረዲእኻ ብርሃን ምፍጣር እዩ። ንሕና በዞም ሰለስተ ባእታ ዝቖምና ኢና። ስጋዊ ኣካል፣ ኣእምሮኣዊ ኣካል፣ መንፈሳዊ ኣካል እውን ተባሂሎም ይፍለጡ። ኣእምሮና እውን ኣብ ኩላትና ክሳብ 100 ቢልዮን ኒውሮን ዝበጽሕ ስለ ዝኾነ ክሳብ 100 ትሪልዮን ሳይናፕስን ካልኦት ነገራትን ኣለውና። እዚአን ግን ሓደራ ንኻልኣይ ትዛረቡ። ሕጂ መን ምዃኑ ንርእየሉ ሰዓት እዚ ተጻዋታይ እዚ በጺሕና ኣለና። ዝገርም ነገር እዩ። ክንዲ ክርስትያኖ ኣይለማመድን ኣይደክምን ከሎ እዩ ብሉጽ ዝኾነ። ብኣዝዩ ብሉጽ ኣሰልጣኒ ብዘገርም ብሉጽ ስልጠናን ዝዓበየ እዩ። እቲ ዝገበሮ ዝተምሃሩን ትሬኒንግ ቀልጢፉ እዩ ዝሕዞ ነይሩ። ኣብዚ ደረጃ እዚ ንኽበጽሕ ብዙሓት ሰባት የመስግን። እዚ ኸዓ ብመጀመርያ ስድራ ቤቱ፣ ብምቕጻል ጎረባብቱ፣ ደቂ ገዛውቱን መምሃራኑን ዓዱን ሃገሩን ኣዝዩ ዘመስግን ዓብዪ ተራ ዝተጻወቱ ኣብ ህይወተይ ክብል ይገልጾም እዩ እዚ ሰብ እዚ። እዚ ብሉጽ ሰብ እምበኣር ኣነን ንስኻን ኢና። እስኺ እውን ኣለኺ ኣጆኺ። ኣብ ቴሌቪዥን ክንርኢ ከለና ገለ ጌጋ እንተተጋግዩ ንክርስትያኖ ክንደይ ከም ንመዓቶ ንስሕቶ የብልን። እሱ ግን ኣብ ሰሙን ሓሙሽተ መዓልታት ንኣስታት 4 ሰዓት ኣብ መዓልቲ ይለማመድ። ብኣንጻሩ ንሕና ከይተለማመድና፣ ከይደኸምና፣ ከይፈተናን ከይተቖጣዕናን ከይረሃጽናን እዚ ነገር እዚ ክንገብር ግን ኣየሕፍርን ዶ? ብድሆ ክርስትያኖ ኣይሓለፈን ኣይንብልን ኢና። መቸም ኩሉ ከም ዝዕዘቦ ክርስትያኖ ኣዝዩ ብንእሽቱ ድኽነት ፈፈው ኣቢሉ ዘሕለፎ እዩ። ኣቦኡ እውን ኣብቲ ናይ ንእስነት ግዜኡ ናብ ሓደ እዩ። ስለዚ እቲ ዘገርም ነገር ክርስትያኖ ልዕሊ ሽግሩ ብምዃን እዩ። እሱ ግን ኣብዚ ዓወት እዚ ከብፅሖ ዝኸኣለ ኣመለኻኽትኡ ብምምዕራይ እዩ። ናትናኸ ኣመለኻኽታና እንታይ እዩ ዘሎ? ነቲ ጸልማት ንምንታይ ጸልማት ኮይኑ እንዳበልና ዲና ነማርር ዘለናስ? ዋላስ ኖ፣ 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 ኖ። ጸልማት ክገጥመካ እየ፣ ገጢመ ኸዓ ብርሃን ክፈጥር እየ ኢና ንብል? እዚ እንድሕር ኮይኑ እስኪ ንተዓዘብ፣ ንርኣዮ፣ ንነፍስና ኸዓ ንሕተት። መን እዩ ክሓተልና ዝኽእል? ማንም። ማንም ክሓተልና ዝኽእል ኣካል የለን። ኣብዚ ነገር እዚ እምበኣር ነስተውዕል፣ ህድእ ንበል። ሓቀይ ኣመለኻኽታ ማዕረ ክንደይ እዩ? ንኣብነት ዕምባባ ጽገሬዳ እሾኻ ኣለዎ ኣብ ርእሳ። እታ ዕምባባ እንተደሊኻያ እንታይ ኢኻ ትገብር? ነታ ዕምባባ ክትወስድ ከለኻ ግድን እሾኽ ክትጉዳእ ኢኻ፣ ክትውጋእ ኢኻ። ከሕመካ እዩ። እቲ ተደልዩ ዘሎ ግን እታ ዕምባባ ምውሳድ እያ። እታ ዕምባባ ክትወስዳ ተኾንካ ክትውጋእ ኣለካ። ኣብ ህይወት ትምህርቲ፣ ናብራ፣ ሃብቲ፣ ዓወት፣ ሓጎስ ኩሎም ኣብ ኢድና እዮም ዘለዉ። ንሕና ግን ኣመለኻኽታና ጥራሕ ክነመዓራሪ ክንክእል ኣለና። ምኽንያቱ ኣነ ካባኹም ንሕና ካብ ክርስትያኖ ዝፈሊ ነገር ወላ ሓንቲ እዩ ዘይብልና። ስለዚ ኣብዚ ነገር እዚ ኣመለኻኽታና ነመዓራሪ። ብርግጽ እዩ ኣመለኻኽታና ክነመዓራሪ እንታይ የድልየና ክትብሉ ኢኹም። ሽግር የብልኩምን። ናይዚ ክኢላ ኣለኹልኩም ሓውኹም። ንዓኹም ንምዃን ተዳሊና ኣለና። ወትሩ ሶኒ ብዙም ኣለና። ኣብ ሃገረ ዩጋንዳ ከተማ ካምፓላ ትቕመጡ እንተኾንኩም ከዓኒ ሽግር ዝበሃል የብሉን። ኣብ ሊካፈ ኩሉ ግዜ ወትሩ ዓርቢ መደብ ኣዳሊና ኣለና። ንመን? ንዓኹም። ብሓባር ኣመለኻኽታና ርድኢትና ክነመዓራሪ ኢና። ብሓባር ከዓኒ ክንወፆ ኢና እቲ ዓቐበት። ድሕሪ ዓቐበት መቸም ሰጥ ዝበለ ጎልጎል ከም ዘሎ ንፈልጥ ኢና። እሞ እዚ ነገር እዚ እንድሕር ኮይኑ ብዙም ኣብ ዝተፈላለየ ቦታታት ዘለኹም ንኽትሳተፉ በዚ ቴሌፎን እዚ ክሕብረኩም። +256 709 14 42 84 ብዋትሳፕ ኣነ ክሳተፍ ደልየልኩም ሙሉእ ሽምኩም ጌርኩም ክትኣትዉ ትኽእሉ ኢኹም። ወይ ከዓ ሊንክ ኣብ ዲስክሪፕሽን ክንገድፈልኩም ኢና። ኣብኡ ኣቲኹም ብቐጥታ ኣብቲ ናይ ግሩፕና ክትረኽብዎ ትኽእሉ ኢኹም። ስለዚ ኣጆኹም ወትሩ ሶኒ ናብ ኣብ መላእ ዓለም ዘሎ ሰብ ክንበጽሕ ኢና። ጥራሕ ብሓደ ክንበኩም ከለና ብሓደ ንቀበል፣ ብሓደ ከዓ ንጓዓዝ። ምኽንያቱ ከይከድካ ዝብጻሕ ጉዕዞ ስለ ዘየለ እዩ። ከይተሳእኻ ከይተጓዓዝካ ኣይትበጽሕን ኢኻ። ንበገስ፣ ሓፍ ንበል። ተዓወት ሽዑ እዩ። እቲ ዓወት ኣብ ቀረባና እዩ። ጥራሕ ዓወት ክንደሊ ከለና፣ ሓጎስ ክንደሊ ከለና፣ ፍቕሪ ክንደሊ ከለና፣ ሰላም ክንደሊ ከለና፣ እቲ ናትና ኣረዳድኣ፣ ኣመለኻኽታ፣ ኣጠማምታ ኣበይ ምዃኑ ምስትውዓል እዩ። እምበር ካባና ኣይረሓቐን። ዕድላት ኣለውና። እቲ ጽቡቕ ዕድል ኣሎ፣ እቲ ሕማቕ ዕድል ኣሎ። ኣየናይ ኢና ንመርጽ? ኣየናይ ኢና ንርዳእ? ነዛ መደብ እዚኣ ተፈቲኹማ ሳብስክራይብ ምግባር፣ ምኽንያቱ ናትና ናይዚ ቻነል ናይዚ ስድራ ቤት መደብ ከመይ ጌርካ ባዕልኻ ብባዕልኻ ሰላም፣ ሓጎስ፣ ዓወት ተምጽእ እዩ። ስለዚ ምእንታን ክመጸኩም እታ ናይ ደወል ምልክት እውን ተንከፍ ኣብልዋ። ኩሉ መደባትና ክንዘርግሕ ከለና ኣባኹም ክበጽሕ። ብድሕሪኡ ብምቕጻል ላይክ ተሂብኩምና ናብ ካልኦት ሰባት ክበጽሕ። ምኽንያቱ ላይክ ብዝተዋህበ እዞም ሰባት እዚኦም ፈትዮም ኣለዉ፣ ንኸምኦም ዓይነት ሰባት ክኸይድ ኣለዎ ኢሉ ክበጽሕ እዩ። እቶም ካልኦት ኣሕዋትና ኸዓ ክድገፉ። ሼር ባዕልና ናብ መቕረብና ቤተሰብና ኣዕሩኽትና ተጌርና ኢኻ ቀልጢፉ በጽሓልና። ስለዚ ስለዚ የቐንየልና ንሕጂ።